من محدار بهرسب قوي عتقاو قالسي زقاومن سلامو امارات يزدغفن حزباو سلفن كونفرنس سلامن تساليتو اب تكالات فتحنا بيات فردن زري صقما وهبا غلغالوت مفتحي كغبرلو كم زغبا تغلغلتي غليصا كابوزاي قدماء منستر كندا جاستين ترودو نمتكاز تغبرو وددر بارتي مارك كارني تعويتا አዲስ አበባ ካብዝ መደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክቡራት ተከታተልቲ ንሎሚ ሰኑይ ሓደ መጋቢት 2017 ዓ.ም ምሸት ሰዓት 1 አባኹም ዝሐረናዮ ማዕድ ዜና ኢቲቪ ትግርኛ ሒዝናልኩም ቀሪብና ለና ዜናታት ጌታቸው አለሙ ምሰሙያ ስቱዲዮ ሓቢረኩም ክጸንሕ ሰናይ ምክታል ንኮነልኩም ትምኒትና እዩ ፈለማ ሓጸርቲ ዜናታት ኣብ ክልል ኣምሓራ ምምሕዳር ብሄረሰባዊ ዕጥቃዊ ቃልሲ ዝቃወምን ንሰላማዊ ኣማራጺ ዝድግፍን ህዝባዊ ሰልፍን ኮንፈረንስ ሰላምን ተኻይዱ ኣብቲ ህዝባዊ ሰልፊ ላዕለዎት ሓለፍቲ ስራሕቲ ክልልን ነበርቲ ከባብን ከም ዝተሳተፉ ኮርፖሬሽን ሚድያ ኣምሓራ ጸብጺቡ ኣብቲ መርሃ ግብሪ ዝተረኸቡ ኣይተ ግዛቸው ሙሉነህ ዕጥቃዊ ቃልሲ መሪጾም ናብ በረኻ ዝወፁ ሓይልታት ኣብ ልዕሊ ህዝቢ ናብ ጽሕወ ዝርከቡ ጽዕንቶ ልዑል ከም ዝኾነን ስራሕቲ ልምዓትን ሰናይ ምሕዳርን ክተዓናቐፉ ምግባሮም ተዛሪቦም ህዝቢ ዞም ሓይልታት ምስ ሓይል ጸጥታ ብምዃን ክቃለሶም ብምጅማሩ ብዙሓት ከባብታት ናብ ሰላም ከም ዝተመለሱ ገሊጾም መንግስቲ ሕቶታት ህዝቢ እቲ ክልል ንምምላስ ትኹረት ሂቡና ሰርሐ ከም ዝርከቡን ኣብሪሖም ናይ ሕዚ ወለዶ መስዋዕትነት ህይወት ምኽፋል ከድልዮ ብክእለትና ጥራሕ ንኢትዮጵያ ምህናጽ ንኽእል ኢና ክብላ ሚኒስትር ስራሕን ክእለትን ሙፈሪያት ካሚል ገሊጸን እተን ሚኒስትር بتكال برسي إثيوبيا استسنادة كلتنا إثيوبيا عودري سئلن بانل زتن خفيتن بزعبا كلتنا إثيوبيا نولك التواصل زي كونس بحبار مسرح زدليو تكبار كم زخونة تزاريبا نحزي ولدو مسوات النتيوت مخفال كيدليو بكلتنا طرحنا إثيوبيا مهنات نخلينا كبلا قليسن بزعبا إثيوبيا مزرراب سفلي سمعيت كم زهب بمقلاز هاجر مهناتن ناي بعلنا عدوى نمفتارن انتاي كنقبر كم زلنا جبوت فلتت እንረኽበሉ ይለን ኣብዚ ሕዚ እዋን ኣብ ትካላት ቴክኒክን ሞያን ካብ 3.5 ሚልዮን ንላዕሊ ዜጋታት ይስልጥኑ ከም ዘለዉ እውን እተን ሚኒስትር ገሊጸን ኢትዮጵያ ንደቡብ ኮርያ ቁልፊ መሓዛ ምዃና ኣምባሳደር ደሴ ዳልኬ ገሊጻ ደቡብ ኮርያ ኣብ አፍሪካ ብፍላይ ኣብ ንግድን ኢንቨስትመንትን ተካይዶ ተሳትፎ ኢትዮጵያ ቁልፍ መሓዛ ምዃና ኣምባሳደር ኢትዮጵያ ኣብ ደቡብ ኮርያ ደሴ ዳልኬ ገሊጾም ደቡብ ኮርያ ኣብ ንግድን ኢንቨስትመንትን ተካይዶ ምንቅስቓስ ኢትዮጵያ ዘለዋ ጂኦፖለቲካ ቁጠባ መሰረት ልምዓትን ኣብ ሓይሊ ሰብ ምቹው ዕድላት ምፍጣርን ምዃኑ ኣብሪሆም ብተወሳኺ ኢትዮጵያ ኣብ ቀይሕ ባሕሪ መስመር ንግዲ ዘለዋ ቀርበት ኣፍሪካ ምስ ማእኸላይ ምብራቕ ኣብ ምርኻብ እውን ወሳኒት ማእኸል ንግዲ ክትኸውን ይገብራዩ ክብሉ ምስ ኮርያ ሄራልድ ኣብ ዝነበሮም ጻንሒት ገሊጾም ሰባብቲ ደቡብ ኮርያ ብኢትዮጵያ ብፍላይ ኣብ ጨርቃ መርቂ ኣፍረይቲ ኢንዱስትሪታትን ዓውዲ ህንጸትን ከም ዝሳተፉ ብምሕባር ተሳትፎኦም ካብዚ ንላዕሊ ከጠናኽሩ ተሓቲቱ መድረኽ ንግድን ኢንቨስትመንትን ምድላው ከም ዘድሊ ዝሓበሩ ቶም ኣምባሳደር ኢትዮጵያ ኢንቨስትመንት ንምስሓብ ተካይዶ ዘላ ምብር ትተዓት ገሊጾም ደቡብ ኮርያ ብኢትዮጵያ ኣብ ዓውዲ ትምህርቲ ጥዕና ኤነርጂን ስግግር ቴክኖሎጂን ደገፍ ትገብር ከም ዘላ እውን እቶም ኣምባሳደር ሓቢሮም ስራሕቲ ህንጸት ኣብያተ ትምህርቲ ፋቦሩ ተጠናኺሩ ክቕጽል ምዃኑ ተገሊጹ መንግስቲ ክልል ኦሮሚያ ብዝተፈላለዩ ክልላት ካልኣይ ብርኪ ኣብያተ ትምህርቲ ፋቦሩ ብምህናጽ ምትእስሳር ህዝቢ ምስ ህዝቢ ንምጥንኻርን ሓድነት ንምርግጋጽን እናሰርሐ ምዃኑ ቢሮ ትምህርቲ ክልል ኣፍሊጡ ሓላፊ እቲ ቢሮ ዶክተር ቶላ በሪሶ ከም ዝገለጽዎም እቲ ክልል ኣብ ዝተፈላለዩ ክልላት ካልኣይ ብርኪ ኣብያተ ትምህርቲ ፋቦሩ ብምህናጽ ንግልጋሎት ናብቅዕ ይርከብ እዚ እውን ሓበራዊ ተረባሕነት ንምርጋጽን ሕውነት ንምጥንኻርን ዝዓለመ ሓድነት ንምጥንኻር ዘኽእል ምዃኑ ገሊጾም ትምህርቲ መሳርሒ ሓበራውነት ምዃኑ ኣስተውዒልና ሓደ ክልል ዘለዎ ሃፍቲ ንኻልእ ተግባር ምክፋል ሓበራዊ ተረባሕነት መሰረት ምዃኑ ኣረዲዮም ብሓገዝ መንግስቲ ክልል ኦሮሚያ ብዝተፈላለዩ ክልላት ዝተሃነፃ ኣብያተ ትምህርቲ ፋቦሩ
ተበጻሕነት ትምህርትን ጽሬት ትምህርትን ኣምር ግጋጽ ዕዙዝ ግደ ከም ዘለዎም ኣልዒሎም ኣብ ወርሒ መጋቢት ስራሕቲ ወፍሪ ልገሳ ደም ከም ዝውገን ተገሊጹ ወርሒ መጋቢት ንልገሳ ደም ብምግባር ስራሕቲ ጎስጓስ ከም ዝካየድ ግልጋሎት ባንክ ደምን ህብረ ህዋስን ኢትዮጵያ ኣፍሊጡ እቲ ግልጋሎት ካብ ወለንታውያን ደምን ህብረ ህዋስን ብምትእኽኻብን ድሕንነቱ ብምርጋጽ ንተጠቀምቲ እናመሓላለፈ ከም ዝኾነ ገሊጹ ኣብዚ ሕዚ እዋን ቤተ ክርስቲያን ኦርቶዶክስ ተዋህዶ ኢትዮጵያን ተኸተልቲ እምነት ሃይማኖት እስልምናን እዋን ጾም ምዃኑ ስዒቡ ሕፅረት ቀረብ ደምን ተዋጽኦ ደምን ከይጋጥም ዝተጠናኸሩ ስራሕቲ እናሰርሐ ከም ዝርከብ ኣብሪሁ በዚ ድማ ወርሒ መጋቢት ንልገሳ ደም ብምግባር ኣድላይ እታወታት ንምትእኽኻብ ዘኽእል ስራሕ ንምውጋን ምድላው ከም ዝተገብረ ምክትል ዋና ዳይሬክተር እቲ ግልጋሎት ሃብታሙ ታዬ ተዛሪቦም ነዚ ሰብኣዊ ግልጋሎት ወለንታውያን ማሕበረሰብ ኣብ ምንቃሕ ተሳተፍቲ ንክኾኑ ጻውዒት ኣቕሪቦም ልዕሊ $440,000 ዝግመት ናውቲ ሕክምና ንሓፈሻዊ ሆስፒታል ዓዲግራት ብሓገዝ ተዋሂቡ ብምትሕብባር ዓለም ለኸ ትካል ሓገዝ ናውቲ ሕክምና ንትግራይን ፕሮጀክት ኪዩርን ልዕሊ $440,000 ዝዋግኡ ናውቲ ሕክምና ንሓፈሻዊ ሆስፒታል ዓዲግራት ብሓገዝ ተዋሂቡ ኣተሓባበርቲ ዓለም ለኸ ትካል ሓገዝ ናውቲ ሕክምና ንክልል ትግራይ ወይዘሮ ትርሓስ ውበትን ኣይተ ኣማኑኤል ገብሩን ይቕሬታ ኣይተ ሚካኤል ገብሩን እቲ ሓገዝ ሕፅረት ናውቲ ሕክምና ንምቅላል ዝዓለመ ምዃኑ ሓቢሮም ነቲ ሓገዝ ተረከቡ ኣተሓባባሪ ፋርማሲ ሓፈሻዊ ሆስፒታል ዓዲግራት ገብረህይወት ነጋም ብሰንኪ ሕፅረት ናውቲ ኣድያትን ህፃናትን ሓዊሱ ተሓከምቲ ኣብ መሬት ይድቅሱ ከም ዝነበሩ ብምግላጽ እቲ ተረኺቡ ዘሎ ሓገዝ ነቲ ጸገም ዘቃልል ምዃኑ ገሊጾም ሕፅረት ናውቲ ሕክምና ሓፈሻዊ ሆስፒታል ዓዲግራት ሙሉእ ብምሉእ ንምፍታሕ ኣብ ውሽጢ ዓድን ወፃእን ዝነብሩ ወገናት ክረባረቡ ድማ ጻውዒት ቀሪቡ ዝኽሪ ሓወልቲ ተጎዳእቲ ሓደጋ ቁጽሪ በረራ ኢቲ 302 መገዲ ኣየር ኢትዮጵያ ተመሪቑ ስነ ስርዓት ምረቓ 6 ዓመት ዝኽሪ ሓወልቲ ተጎዳእቲ ሓደጋ ቁጽሪ በረራ ኢቲ 302 መገዲ ኣየር ኢትዮጵያ ተሳሊጡ መገዲ ኣየር ኢትዮጵያ ቁጽሪ በረራ ኢቲ 302 ሓደ መጋቢት 2011 ዓ.ም ካብ ኣዲስ ኣበባ ናብ ናይሮቢ ኬንያ ንምብራር ምስተላዓለ ኣብ ውሽጢ ሒደት ደቃይቕ ብምሕምሻሻ ህይወት ተሳፈርቲ ምሕላፉ ይዝከር ሎማዓልቲ ብሚኒስትር መጓዓዝያን ሎጂስቲክስን ዶክተር ኣለሙ ስሜ ሓዊሱ ስድራ ግዳያት ኣምባሳደራት ዝተፈላለዩ ኣጋይሽን ነበርቲ ከባብን ኣብ ዝተረኸብሉ መዘከርታ ሓወልቲ ግዳያት ተመሪቑ ዶክተር ኣለሙ ስሜ ኣብቲ እዋን ዘጋጠመ ሓደጋ ኣውሮፕላን ክርሳዕ ዘይኽእልን ኣብ ልብና ዘሎ ልዑል ሓዘንን እዩ ኮይኑ ግና ድሕንነትን መጓዓዝያ ኣየር ንምርጋጽ ብቆራጽነት ንኽንሰርሕ ትምህርቲ ዝሃበዩ ኢሎም ዋና ፈጻሚ ስራሕ መገዲ ኣየር ኢትዮጵያ የተመስፍን ጣሰው በወገኖም በቲ ሓደጋ ንዝተጎድኡ ዝተሰምዑ መሪር ሓዘን ብምግላጽ ንስድራን ዘመድ ኣዝማድን ጽንዓት ተመንዮም እቲ ሓደጋ ፈለማ ንድሕንነት ሂብና ክንሰርሕ ከም ዘለና ትምህርቲ ዝረኸብናሉ እዩ ምባሎም ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡ مادة زينا ITV تقرنيا مكتالكم تركبوا كورات تخاتل تمارسكم سلا تكتاتلونا أنا مسكنكم حزون مسانات نحو بزرزر نابز حرنا يوم زيناتات كنسجرينا دوبا عقبنا زت نحنا يلوالا ونتنا بسراح مدقام كم زقبا مزام نحنح مهزو سراح نقاد راس ترخبوا أما خاري قدات محبراوي قدام منستر فيدري مهازة طبابات دياقون دانيال كبرت حبيرام أب مزازمين حنح مهزو صراح تلفزيون إثيوبيا هذه صراح حجر زي تمال أحرنت كتبا كهلو عبير ربحا كم زلو ون قليصام نصب صاب سادات محمد مرها سلام مرسام
كوربوريشن برودكاستينج إثيوبيان بانك نقدي إثيوبيان بحبر أب زسنادو ومدرخ نحنح محزو سراح نقاد راس بخبرو استرخبو أما خار قدات محبراوي قدامي منستر فيدري مؤازة ببات دانيال كبرت وسن هاجرنا خبرو عكي وقصنح جزيف مسوات تخفيلو يلوم نزز خرع تقارلو بزفر محزو سراح مدقام كمزقبا قليصوم دم أفسسن أتنت كسكسن نزانتاچننا لولاوينتاچنن اسكبرن نورنا دم نفسنا عصمتنا حمششنا لعلاونتنا ناصنتنا عقيمنا صنيحنا اينا شابلو ممكن ملكا زي خالنا حانت ነገር انتحلوت لعلاونتنا خبيرنا زصنحنا يدوب بسرح مدغاميات خون ازي مبገስ بمግባር ማይን መሬትን ከይሳአና بحرሻ كمزي محاست قلعنا هاللونا مهزو سراحنا ندحري زقرنا بمخانا زخفلنالو لعلاونتنا بمداي خالي اندا تدفره كسادنا دينا كنخد تقدينا اينا زي امسلو مدلوات كاب تشلمت زنحنح بزي سغره ببغزو وننت توهو فولي خيلت نزخونو مناسي يلعال كاب كله بزعبيه اتنحنح اب ኢትዮጵያ بزفر استفلالي زرአዩ ሀገፋትን መምላ ዘኽእሉ ይክብሉውን አብሪሆም እዮም አሁን እንደናንተ አይነት ወጣቶች كماهم زعامسلو نسرح تبغسو زلو مناسي نرخبولو غيزه قدم حزي ኢትዮጵያ ጎዲሉ ዋዝ ጸነሐ ነገራት እንዳተማሉ ላይ መጹ ማለትዩ እዚ በቀሊሉ ዝጥመት ዛዕባ ይኮነይ لما عندي حموش تسباتيكم تشلمكم نزي خيدي ببغزهم خوينهم زملكتون زي كما بغس غيرهم زصعبو غنا بمليونات زقصريهم بانك نقدي ኢትዮጵያ نزي حساب مدغاف كمسكن يغبا ማህበረሰብ ከምኡውን ካልኦት መራኸብ ተሐፋሽ መናእሰይ ንስራሕ ክጉስጉሱ ይግባ እዚ ጸገም ሀገር በመሰረታውነታ መፍታሕ ኸይዲ ልዑል ግደለዎ ክብሉ ገሊጾም እዮም ኢትዮጵያ የተጓዘችበት ኢትዮጵያ ዝተጓዓዘትሎም ምጥያሽ ዘበናዊ ትካላት ብዘይ ባንክ ንግዲ ኢትዮጵያ ዝተሳለጡ የነበሩን ካበ ንጥቀመሉ ጫማ ክሳበ ጫፍ ጸጉርና ተዳህሲስና ባንክ ንግዲ ኢትዮጵያ ብጽሒት ኣለዎ ኣብ እግርና ዝርከቡ ጫማ ዶበ ሰጊሩ ዝኣተወ እንተ ኮይኑ ብናቱ ሸርፍ ወጻኢ ዝኣተወ እዩ ኣብ ውሽጢ ዓዲ ዝፈርየ እንተ ኮይኑውን ግልጋሎት ልቃሒቡ ክኾን ኣለዎ ደቂ ኣንስትዮ ጸጉረን ዝወቀባ ደቂ ተባዕትዮ ዝተኸምከምና ንግዲ ባንክ ኢትዮጵያ ብዘለቅሖ እዩ ወይ ከዓ ካበ ወጻኢ ንኸኣቱ ብዘደላደሎ እዩ ኣብ ከምዚ ዝኣመሰለ ንጥፈት ደገፈ ገይሩ መናእሰይ ናብ ቅድሚት ክመፁ እንተ ገይሩ ድማ ሃገር ምልኣት ክህልዋ ይሰርሐሎ ማለት እዩ በዚ ድማ ኢትዮጵያ ምልእት ንምግባር ዝኸደሉ ርሕቀት ደጊምና ነመስግኖ አንደኛ በመሆን አሸንፈዋል ኣብቲ መርሃ ግብሪ ተዓወት ትንሕንሕ ዝተፈላልየ መጠን ዘለዎ ሽልማት ገንዘብ ዝተበርከተሎም እንትኾን ባንክ ንግዲ ኢትዮጵያ ዘዳለዎ ልቃሕ ብር 10 ሚልዮን ብዘይ መድሕዚ ክርከቡ ምዃኖም ተፈሊጡ እዩ ወይዘሮ ሐረጉ ጎበዛይ ኣብ ዞባ ማእኸል ራማ ዓዲ 4 ብመስኖ ልምዓት ብሉዝ ተመክሮ ዝወነና ሞዴል ሓረስተይትን ብፍላይ ኣብ ፍራምረ ከም ዘመዝገብኦ ዘለዋ ዕውት ውፅኢት ኣብ ካልኦት ከባብታትን ክድገም ይግባእ ተባሂሉ ምንቅስቃስ ልምዓት መስኖ ትግራይ ናብ ዝሐሸ ብርኪ ክብ ንምባል ምስ መንግስቲ ፌደራል ተሓባቢሮም ይሰርሑ ምህላዎም ቢሮ ሕርሻን ልምዓት ገጠር ነቲ ክልል ኣፍሊጡ ገብረ እግዚአብሔር ኃይሉ ንዝለኣኾ ጸብጻብ ፍስሐ መብራህቱ ከም ስዕባ ዋድዋሎም مخرك إلاتاتن حرستوتن نابت تكبر كم زلوت أزجلسا ويزور هارجو كوبزاي نحرشين التوتات زخون لمحمد زواهل لالو لمدي كم زبع بلا جلسان تنابا كل عود حرشا زنت فا موديل حرستاي كابا فرامرة كسابا مروح انسسا عواهيدا كم زسرحا حبيرا دور هلوا قاقح شيطي أباقي علوا كفت اللوا صراي شيطي ناي دلل حمد لن ناي حمد بنك مريتي حمد يولن ني حمد بانك يتقف مالت اعرف زنبر مريت بوحيزهم صو مالت زيركم وانت تريوا بزح من سي خومو غيرو اوسن روا قديبو نبزح من سي مدقفه نيري اللي حسب نا زيون نرب كومباس لن كومباس يتقف اورغانيك يتكلته منم كيميكال يتقمن دقيق يتقف أب فرق هكتار مريت جمرو لمعة مسنو خزينة 12 هكتار مريت كم بصحو زجلسا ويزورو حرقو بزحت قومتي تغلطاتن فرامرن ملمع خيلنين بزيد ما كساب أديس أبا تبصحنت عداقا خمز فترة قليسن يخون بر ناوزي نمبصح بزحت محلخاتات كم زحالفا يزاربا عداقو انت قاعد سوي ولا خرمتي الشيطان حجي بقى
قال لك كده زي بلسب جرا حجة حزام نقول له أنا خجمرت له خدين شحن حمشة 200 قرش جرا جميرة أفتشعوان قرش أين بران لقح بران لقح زبهل داوق الشاشة ب7 5 سنتيم لومي داوق الشا نخنتال شمونت شحيز له شعوقن 750 نخنتالي نير زين شيء جميرة شعو لقح ينبرن منم لقح زبهل ينبرن لو متى اللي خمارة تلقح ترى اللي خا بانك خا إثيوبيا نقد بانك تلقح ترى اللي خا دبي تلقح كم دلايكا نا زي زحالفة خفق زبالة ينيرو تشعو أنا خجمرت له كوع زغنت مريت يعني راناتي قبرنا قطر المعتون بدن بنحجزني كاو كله أنكون نايو على المويا زغنا حرستاي موت إذا حبر لي كي صراحة هو يحضر كي صراحة لن يزل تحرستايون سأن قرش زي سرح جن أو زي موت بزح يحبر لي كاب 56 وردات تجري توصاصو كيلاتات حرشان سوميان عبا لمعات مصنوع ويزر حرقو عدد زكايد خوينم زتوادد لمعات حرشا كم زكايدا نمعزاب كيلم يوم كابا احملتي قدنا كساب قوم تتخلطاتن فرامرن كابا دورهون بقيعن كساب حافت انسسا زتواددت امور حرشا كمزل مع اتوم عدتنياتات تعذبهم طبق متايت تمكرو قد مكنتات مصيني رايه كاو خزبن بالبلصه مالتي سفحيلو صفحاته مالت صفحات شفانو ولا تكنيكالون اتحساسبا يكون تكنيكال ممروح يكون افتخيلا جميرو تحارستاي تنوردا خيلا تنا طابع خيلا لعلي خان من دما تحارستاي تلوط مخانو تعذبني يخو صبق دما قوم تخلي خزي تاي كوزي شير نغورو لا زونه بزحي او شنغورت ايوتي او شنغورت او حملت ايو زي لصفحتنا موسن شفانا مالتي كزي كن او قوم تخلي هندينا يهم لسراح رينا نينا جميرنا يونينا حد ورداون استتصفح حد زواون زي حيزنا خيرنا اسفحنا نسرحلو تعذبني اخو نتم تعذبتي كمرحو زصنحو مكتل حلافي بيرو حرشان لمعته قطرن كلل تግራይ አይታበራ ከደነው ኣብዚ ሕዚ እዋን ቀረብ ዘመናዊ ድቑዕን ካልኦት እታወታት ቴክኖሎጂን ሓገዝ ዝገብረሎም ዘሎ ሚኒስተር ሕርሻ ምስጋና ይግብኡን ኢሎም ግብርና ሚኒስተር እኛ እንደ ግብርና ቢሮ ያው የተወሰነ አቅማችን እየተንቀሳቀስና ያለነው نحنا كم بيرو حرشة بعقمنا عند تنقساقسنا هنا كم زبنا ودخي بأوانون كأتو ما يزسحبا جنراترات تراكترات منجستو فيدرال يحجزنا يزلو هذي أب خبابة أديابو أم بالتواريعات العيليو نزز خون كيميكالن مكينان مينستر حرشة ليخلنا يو سلزي سرحت حرشة برتعنان كناقد حجز منجست فيدرال تزيهلو أي متغالن نيرو بزيدما مينستر حرشة نزجبر لنا حجز كمسجن يدلي متسار قداقة كفترلن نبى أجرو إندستريك شجاجرا بهجي كم زلون نزجلس ويزرو هرجو مناسي أبى نشتي بوتا سفي حسرح ملمع كم زكال ناتي مرأي أيلن وعم تخلي ندابز حبز خده حمدو بزقد بزي حساب دجزماتي بزح ما نقول تتخلله نحت حارس تايسوس بخمي جيرنا بعداقة زقربلو إلى إذا حسب جن ماشينة تأتاتي بروسس جيرنا بعداقة زقربلي أزبط كل جزء ولا مقالة يونيفرسيتي أو تيم هو من نيرو جن حج مريت يتوهاو كل مريت بزوها وأوان من ينبرن أب تكالات فتح نابيات فردن زرعي سجما وهبا قلقالوت بلشو أسرار حان قد لسنا مقبارن مفتحي كبرلو كم زقبات قلقل تقليصهم قلقالوت داينت فردي بزي مزبعن فتحي بزي مقدارن بزي شارع قباب كيف تسأم كم زلو تحبيرو نسأبصاب من تسنو تيلما أبا الدمكا لنت حقي أبا مرققات زلعة قدلوم زي نمرقات سرعات فتحي نمزمان بتغرة النات سرح يركب يخون مبر أواه باقل قالوت تقامات كابا زرعي ومتكالات حدا أبيات فرد مخانوم يترح عقابي قوش بيساتونو ميكايرو بن عقبت حقي ببقوانو يوم زلاواتو مرداتا قريبو فردكو وهاب النات تسبخا خالي عقاب حقي متس خساس عقاب حقي تبهال نحنا تسقيمنا سيجمر لاني 17 عمت راسو لسو لج هيوت باقي عيدلا نيو سب 10 عمت خلاي خونن سدرا زم حادريه زم حادرو سبالن يلو مقلل قصعات سلا زقربه 10 عمت 4 عمت تكلاي خونن فتحهم انت سديدو موخه سلازي تكلنيا فتحي نكلوينا نحاتت
ንትካላት ፍትሒ ለውጢ ፍኖተ ካርታ ተሓንጢጡ ናብ ተግባር ዝተኣተወ ዋላ እኳ እንተኾነ ኣብያተ ፍርዲ ብዘይ ኣድልዎን ስርሖም ብዘይ ሻራዊ ኣብ ምፍጻም ጉድለታት ከም ዝረኣዩ ተገልገልቲ ይሕብሩ። ለልጆች ትኩረት ከመስጠት ይልቅ ንብረት ላይ ትኩረት ሲያደርጉ ታያለ። ካብ ንቆልዑ ጠመተ ምግባር ኣብ ንብረት ጠመተ ክገብሩ ኢኻ ትዕዘብ። ይተሓዘለይ ትብሎ መረዳእታን ሓሳብን ኣይተሓዘልካን። ቃል ምስክራት ነንባዕሉ ዝዋቃዕ ኮይኑ ትረኽቦ። ብዘይተሰርሐ ነገር ተሰሪሑ ዝብል ውሳነ እንትወሃብ ትዕዘብ። የማነ ጸጋም ዘለው ዳያኑ ማዕረ ካብ ምርኣይ ጀሚሩ ጸገማት ኣለው። ውሽጢ ብውሽጢ ጉዳይ ገዳይ ዝበሃል ኣለው። እዚ ብኸመይ ይጸሪ? ፋይል ጠፋ ይባላል። ዶክሜንት ይጠፋል። ያያዝከው ዶክሜንት ፋይል ሰነድ ጠፊኡ ትባል ዘተሓሓዝካዮ ማለት እዩ። ብዙሓት ጸገማት እዮም ዘለው። ፍትሕን ተዘይሃልዩ መንግስቲ የለን ከም መባል እዩ። ስለዚ ንኽኸውን ድማ ዝሰርሑ ዘለው ይዝመስል። ብዘይ ኣግባብ ስልጣን ምጥቃም፣ ሰብ ብቆፀሮ ክደክም ምግባር፣ ፍትሒ ምዝባዕ፣ ሚዛናዊነት ዘይምህላው ጸገማት እዮም። ንክዕዚና ዝጥዕሙ ዘይምዑርያት ኣሰራርሓታት ጉድለት ስነ ምግባር ጥሬት ዘይብሉ ግልጋሎት መሃብ ኣብ ስርዓት ፍትሒ ካብ ዝረኣዩ ጸገማት ተጠቀስቲ እዮም። ፍትሒ ንህንጸት ሰላምን ዴሞክራስን ዝለዓለ ግደ ስለ ዘለዎ ኣብዚ ዝህልው ጸገማት ኣሰራርሓን ምሕደራን ብእዋኑ ክፍትሑ ኣብ ምግባር ዝምልከቶም ኣካላት ብትኹረት ክሰርሑ ይግባእ። ኣብ ክልል ሓረሪ ንሸውዓተ መዓልታት ዝጸንሕ ሕክምና ምጭብባጥ እግሪ እናተዋሃበ ከም ዘሎ ተገሊጹ። እቶም ተገልገልቲ ድማ ብዝረኸብዎ ሕክምናዊ ግልጋሎት ከም ዝተሓጎሱ ገሊጾም። ነጸብጻብ ጀማል ኣሕመድ ሙሉ ብርሃን ግርማይ ወይዘሮ ኢቱ ኣደም ውላደን ካብ ውልደቱ ጀሚሩ ኣብ እግሩ ብዝነበረ ጸገም ኣፈጣጥራ ብቐሊሉ ንምኻድ ይጸገም ምንባሩ ይገልጻ። ኣካኑመቲ ደለተ ጀልቃባ ኮመቲ ደለተ እንትውለዱን ከምዚ ኢሉ ተወሊዱ ብሕክምና ዝድሕን ኣይመሰለኒ ነይሩ። ተሓኪሙ ምድሓን ከም ዝኽእል ካብ ዝሰምዕና ብዝግና ኣብ ዝመጽኤ ግልጋሎት እናረኸቡ ኾየ ዝርከብ። ካብ መንጎ ዝውለዱ 1,000 ህጻናት እንተናእሰ ኣብቲ ሓደ ከምዚ ዓይነት ጸገም ከም ዝፈጠር ዘልዓሉ ዶክተር ተካልኝ ጸጋይ እቲ ሕማም ብሕክምና ዝድሕን ምዃኑ እውን ኣልዒሎም እዮም። ከ1,000 ላይቭ በርዝ ከ1,000 በጤና ከተወለዱ ህጻናት ቢያንስ አንድ ሰው ይሄ ቆልማማ እግር ይኖረዋል ተብሎ ነው የሚታሰበው። ካብ 1,000 ብጥዕና ዝተወለዱ ህጻናት እንተናእሰ እቲ ሓደ ምዕጻፈ እግሪ የጋጥሞ እዩ ተባሂሉ እዩ ዝሕሰብ። ብሕክምና ናይ ምድሓን ዕድሉ ዝለዓለ እዩ። ብፍላይ ድማ ትሕቲ 2-3 ዓመት ዝመጹ እንተኾይኖም ብቐሊሉ ሕክምና ተገይሩሎም ምድሓን ይኽእሉ እዮም። ኣብ ክልል ሓረሪ ንሓደ ሰሙን ጸንሕ ግልጋሎት ናጽ ሕክምና ጸገም ኣፈጣጥራ ምጅማሩ ዘልዓሉ ሓላፊ ቢሮ ጥዕና ትክልል ያሲን አብዱላህ እውን እቲ ግልጋሎት ኣብ ህይወት ፋና ስፔሻላይዝድ ሆስፒታል እናተዋሃበ ከም ዘሎ አረዲኦም እዮም። በዚህ ሳምንት ባለፈው የፖሊዮ ክትባት ዘመቻ ወቅት ቤት ለቤት የለየናቸው 25 ልጆች በዚህ ሳምንት ሙሉ በሙሉ አገልግሎት የሚያገኙበት ኣብዚ ሰሙን ኣብ ወፍሪ ክታበት ፖሊዮ ዝፈልናዮም 25 ህጻናት ኣለው ግልጋሎት ዝረኽብሉ ዕድል ኣመቻችና ኢና። ካብዚ ብዝሓለፈ እዚ ሕክምና ስሩዕ ብዝኾነ ኣገባብ ከም ዝወሃብ ሕብረተሰብ ክፈልጥ ይግባእ። ከምዚኣቶም ዝኣመሰሉ ጸገማት እንትፍጠሩ እውን ናብ ህይወት ፋና ስፔሻላይዝድ ሆስፒታል ብምምጻእ ግልጋሎት ምርካብ ይኽእሉ እዮም። ኣብቲ ዘመቻ ግልጋሎት ሕክምና ዝረኸቡ ነበርቲ ተኸባቢ እውን ብዝረኸቡ ግልጋሎት ሕጉሳት ምዃኖም ገሊጾም እዮም። ኣናከና ፈይሙ አንፈይሙ ሳቲን በርባዳ ድፈም ወደይ ከም ዝድሕን ኣሚን ናብ ዝመጽእ ብዝረኸብዎ ግልጋሎቱን ተሓጒሰ እየ። እቲ ግልጋሎት ካብ ዘመቻ ዝሓለፈ ንዝሓለፉ 9 ዓመታት ኣብቲ ሆስፒታል እናተዋሃበ ምጽናሑ ዝሓበሩ ዶክተር አሕመድ መሐመድ ቦገኖም ነቲ ጸገም ንምፍታሕ ብመጽናዕቲ ዝተሓገዘ ግልጋሎት እናተዋሃበ ከም ዘሎ አረዲኦም እዮም። በእኛ ጋር በቋሚነት ሲሰጥ የቆየው በእግር መጣመም ወይ ደግሞ የቆልማማ እግር የምንለው ክለፉት ሕክምና ኣባና ብስሩዕ እናተዋሃበ ዝጸንሐ ሕማም እግሪ ምዕጻፍ ንዝሓለፉ 9 ዓመታት ግልጋሎት እናተዋሃበ ጸኒሑ እዩ። ሰባት እውን ናይ ምምጻእ ልምዶም ካብ እዋን ናብ እዋን እናተመሓየሸ እዩ መጺኡ። ልዕሊ 3,000 ዝኾኑ ህጻናት ኣብ ክትትል እዮም ዘለዉ። 300 ዝኾኑ ህጻናት እውን ድሒኖም ወፂኦም እዮም። 800 ዝኾኑ ህጻናት ድማ ኣብ መወዳእታ ብርኪ እዮም ዝርከቡ። ካብ ለካቲት 24 ክሳብ 30 ብጸንሕ ዘመቻ ዕድሜኦም ትሕቲ 12 ዝኾኑ ጸገም ኣፈጣጥራ ዘለዎም ህጻናት ግልጋሎት ሕክምና ከም ዝወሃብ ተገሊጹ እዩ። أمكتال ما دزينا يتبي تقرنيا خم تركب كورات تختاتل تمرسكم مسلت كتاتلونا نمسكنكم حزد ما كاب زينا عداقانا بزحرنا زينا كنسجر فابريكا ناشنال سمينتو لميل علي 7 مليون كنتال سمينتونا بعداقا قريبهم
ፋብሪካ ናሽናል ሲሚንቶ ለሚ ስራሕ ካብ ዝጅምር ጀሚሩ ክሳብ ሕዚ ልዕሊ 7 ሚልዮን ኩንታል ሲሚንቶ ናብ ዕዳጋ መቅራቡ ኣፍሊጡ እቲ ፋብሪካ ተበጻሕነት ንምስፋሕ ናብ ዓውዲ ኮንስትራክሽን ዘለዎ ተቀራሪብካ ባህሊ ምስራሕ ንምዕባይ ምስ መዳርግቲ ኣካላት ዓውዲ ዘትዩ ኣብቲ እዋን ፋብሪካ ሲሚንቶ ለሚ ብብርኪ ሃገር ዘሎ ሕፅረት ሲሚንቶ ጸገም ዝርግሐን ብልዑል ኩነታት ብምንካይን ዋጋ ኣብ ምርግጋእን ቀዳማይ ግደና ተዋፅእ ከም ዝኾነ ተገሊጹ ኣብዚ ሕዚ እዋን ድማ መዓልቲ 100,000 ኩንታል ሲሚንቶ ናፍሬ እንትኸውን በዚ ድማ በኢትዮጵያ ልዕሊ 33 ሚእታው ዝኸውን ቀረብ ሲሚንቶ ክሽፍን ከም ዝኸኣለ ተሓቢሩ ኣብ መወዳእታ ዜና ወጻኢ ካናዳ ንቀዳማይ ሚኒስትር ካናዳ ጀስቲን ትሩዶ ንምትካእ ዝተገብረ ውድድር ፓርቲ ማርክ ካርኒ ተዓዊቶም ኣማሓዳሪ ካናዳ ዝኾነ ሊበራል ፓርቲ መራሒ ንምዃን ኣብ ዝተገብረ መረፃ ነበር ሰራሕተኛ ማእኸላዊ ባንኪ ማርክ ካርኒ ተዓዊቶም ነዚ ስዒቡ ድማ ንጀስቲን ትሩዶ ብምትካእ ቀዳማይ ሚኒስትር ተሃገር ኮይኖም ከም ዝሽወሙ ዕላው ኮይኑ ወዲ 59 ዓመት ካርኒ ኣስታት 152,000 ኣባላት ፓርቲ ድምፂ ኣብ ዝሃብሉ ውድድር 86 ሚእታው ድምፂ ብምርካብ ንነበር ሚኒስትር ገንዘብ ክሪስቲያ ፍሪላንድ ክስዕርዎን ክኢሎም ማርክ ካርኒ ንነዊሕ እዋን መሻርክቲ ምስ ዝነበረት ኣሜሪካ ኩናት ንግዲ ዝኣተወት ሃገሮም ካናዳ መሪሕነት ስልጣን ዝርከቡ እንትኸውን ኣብ ቀረባ እዋን ድማ ካናዳ ሓፈሻዊ ምርጫ ክትገብር ኣለዋ ተባሂሉ ተመራጺ ማርክ ካርኒ ብዛዕባ ትራምፕ ኣብ ዝገበርዎ መደረም ቁጠባና ንምድኻም ዝፍትን ሓደ ሰብ ኣሎ ሰራሕተኛታት ካናዳ ስድራን ትካላት ንግድን የጥቃዓሎ ንክሳኸዐሉ ክንፈቅደሉ ኣይግባእን ኢሎም ጀስቲን ትሩዶ ድሕሪ ናይ 9 ዓመታት ጻንሒት ስልጣን ኣብ ዝሓለፈ ወርሒ ጥሪ ስልጣን ከም ዝለቁ ከም ዘፍለጡ ዝዝከር እዩ በዚ ድማ እቲ ኣማሓዳሪ ሊበራል ፓርቲ ቀዳማይ ሚኒስትሩ ንምትካእ ቅልጡፍ መረፃን ከካይድ ኣገዲድዎ እዩ ክብል ጸብጻብ ቢቢሲ ኣመላኺቱሎም ክብራት ተመልከቲ ዜናዊ መሰናዶታትና ቀድሚ ምዝዛምና ቀንድቀነጥብታትና ክነዘኻኽረኩም ኣብ ክልል ኣምሓራ ምምሕዳር ብሄረሰብኣዊ ዕጥቃዊ ቃልሲ ዝቃወምን ንሰላማዊ ኣማራፂ ዝድግፍን ህዝባዊ ሰልፍን ኮንፈረንስ ሰላምን ተኻይዱ ኣብ ትካላት ፍትሕን ኣብያተ ፍርድን ዝረአይ ጸገም ኣዋህባ ኣገልጋሎት መፍትሒ ክግበረሉ ከም ዝግባእ ተገልገልቲ ገሊፆም ንቀዳማይ ሚኒስትር ካናዳ ጀስቲን ትሩዶ ንምትካእ ዝተገብረ ውድድር ፓርቲ ማርክ ካርኒ ተዓዊቶም ክቡራት ተኸታተልቲ ንሎሚ ናባኹም ዝሓረናዮ ዜናዊ መሰናዶታት ማዕዲ ዜና ኢቲቪ ትግርኛ እዚ ክትከታተልዎ ፅናሕኩም መስል ነይሩ ስለምክትታልኩም ነመስግን ጌታቸው ኣሎ ምስ መላእ ሰሙያ ስቱድዮ ሓቢርኩም ነይራ በብዘለኹሞ ምስ ተረፉ ድልዋትና ሰናይ ግዜ ንክኾነልኩም ትምኒትና እዩ